صنكو في منن أنا اندارو زرقو حدن أنا يبل سيكد لخون أنا يبل أنلكا خالو أنا يبل أنلكا خالو ورصيكا أنا يبل أنا قتالمت أنا يبل أنا مود حامت أنا يبل أحاول ملو دوز بلا سيكون متكر أنا وأنت زي سكر حتوري كلهم ودي إري أنا يبل أنا دراي سناي سنف كويلو أنا يبل بزم كبر بسا أنا انتلقى يبلون أبسا أنا يبل أنت حالبي أنا يبل كلنا أتكعب أنا يبل كلنا أتكعب أنا يبل أنت حالبي أنا يبل حدنتك يعبي أنا تلقى يبلون أبسا أنا يبل وزن كمان بسا أنا تلك سيكون متعنا زنق فتحي زغنعك خمغنا أنا يبل أنت الخصصنا ويتقدلي أنت قويت فنا أنا تلك أيكون متعنا زنق فتحي زغنعك خمغنا أنا يبل أنت الخصصنا أنت إريتراوي سبب مرهاوي يبلون أبس قوزهم كمان لسا أنا بتحب أنت حدا للبي كلنا تكعبي يقولون أبس قواسي كمان بس أنت إريتراوي سبب مرحاوي يقولون أبس قواسي كمان بس لنكنه دونالد ترامب again أبزوبانا مزوبانا كتاو متأساس لزلوا يزون زحت زلهم لنكنه دونالد ترامب ناي مجمريا ناي وصاي هاجر غعزوناتو كابتي مرحتنا أمريكا كم لمود قبرو ناب أوروبا ويناب كندا ويناب توم جابان I don't know نعتاتهم سجيرونا ماكلاي مبراق متيو تأمرات هاوي زخوني أقبابلات رايدي كونه ما بقلت أبصاب كم دراهوك سب 3.4 تريليون دولار انفستمنت يزي تمليسه زبل أبي هيدلاين درجة انفستمنت جنزب كلمة لنا طبعا له مصفى ممكن بلون خلينا حجي الزقود دايزي إذن 3 هاجرات سعود عرب قطر إمارات 3 ججف ديبوزيت ناي جنزب زلون قبل لي دما كابتن نعشتو عدن سعودي عربكا أزي عبا هاجري تنكالوت قلنا عشتو للعقمن أبجو بوليتيكا دسعوتا زلوين اتجنزب زبوز نبرون نصدقي ويون زيادة اني انفستمنت ترايدي كونه كينو بقلتن بحبون أجنداتات كم زلوان فلوتيو أجيب زي بفلاي ناي كتر دحن قدفو سعود عربن إماراتن كتريهم كلها تسعراري ربحة كم زلوان ويون جو بوليتيكاوي وددرن حدا زياد مات وددر ناب تتصابون ناب حدقا كوسز زخل قعزونا نرزلنا يس سعود عرب ريزيرف زخونا كايداي زخيد زلو إمارات جن نايب حكي أجريسيف زخونا مقصاصات يزقبر زلو هجيت وددر نادي دونالد ترامب من زيادة يعقبو زمثلي نيرو كمان كابن ربحوهم ترايل كاسي أمونغوم زلو وددر وينزن سبارا أغناتاتي نيرو أبو خلو سعود عرب بزقبرو تصبو تبقسو أتليست كابدرانا مالتيو ناي سوريا أقدا كمزل على دونالد ترامب حبيرو مالتيو أوز حركابتي صبغ وصيت ناي تقعزو كابنا ناي نفسن ربحا نابت ناي زوبا ربحا زخدز نبريو أجي يرترح أنت كابتن بأمريكا
ፀገም ዘጋጥማ ካልይቲ ድማ ክውስኸል ከና ባና ከይትከልና እዚአን ሒዝካያና ኣለኻ ካልይቲ ምስተወሰነ ኣዋርሕ ወይ እውን ዓመት ንበሎ ኮንግሬሽናል ሂሪን ብዛዕባ ናይ ቀርኒ ኣፍሪካ ገለመለ ኣፍሪካ ኣብ ዝነበረሉ ሓደ ናይ ካሊፎርኒያ ኮንግረስማን እዩ ንኤርትራሲ እንታይ ኢሉ ሓቲትዎም ንኤርትራስ ዘይተሓትዋ ኢኹም ንትግራይ ረጤት ኤርትራ ክኣቱ ዝከኣል እንተኮይኑ ኣይነው ትመልሲ ኖ ምዃኑ ግን ኣታ ኣብ ኤርትራ ዘሎ መንግስቲ ክሳዕ ክንደይ ጨካን ምዃኑ ከማን መረጋገፂ ይኾነና ኢሉ ንማይ ካመርን ናይ ዩኤስኤ ኣይዲን ካልእን ኣብ መጋባይ ሓቲቱ ነይሩ ኣብቲ እዋን እቲ ኤርትራ ናብ ትግራይ ንዝኣቱ ኣብ ስለ ዝኽልክል ዝነበረ ብኤርትራ ክኣትወሉ ዝኽእል ተባሂሉ ይሕተት ነይሩ ሎሚ ድማ ኤርትራ ፅምዶ ኣፍ ደገ ባሕርናታ ክትከፍተሉ ኣብ ትኽእል ድማ ምናልባት እዚ ምስቲ ናይ ኣሜሪካ ኣብ ትግራይ ዝነበራ ረብሓ ተኣሳሲሩስ ገለ ነገር ኪኖቲ ንሕና ንሪኦ ዘለና ናይ ፅምዶ ኣብቲ ፖለቲካ ናይ ኣሜሪካ ፅልዋ ንምፍጣር ዝእንፍዶ ክመስል ይኽእል እቲ ሓሳብ ስለዚ ኣብ ዞባና ዝግበር ዘሎ ከምኡ ድማ ሃገራት ዓረብ ዝፃወትዎ ዘለዎ ተራ ብናይ ኣሜሪካ ኣተሓሒዝካ እስከ ገለበለና ነዋሕያታ ሕቶ ግን ኣይነው ይክን ፅቡቅ ጌርካ ክትገልፃ ከም ትኽእል እስካ ክፍትኒ ድበቃዕቶ ኮይና ናይ ባሓቂ ኣገዳሲ ሕቶ እዩ ሕጂ ካብዚ ንሪኦ ዘለና ኣብ ቅድሜና ክንሪኦ ዝቐነና እንታይና ከነንብብ ንኽእል ብዙሕ ትብል ትኽእል ኢኻ ትራምፕ ዘራጊቶ ኩሉ ሓንሳብ ግሪንላንድ ክንወርር ኢና ብል ሓንሳብ ንካናዳ ፓራርሓ ሓንሳብ ገለ ክንገብር ኢና ዓጀውጆ ብል ፍርቁ ዘርባ ሓሶት ፍርቁ ዘይእመን ገለ እንዳበልካ ሕጂ ከዓ ዝንሪኦ ዘለና ከዓ ሲረስ ክትወስዶ ትደሊ ገለ ሕጂ በብናትካ ክትርኢ ትኽእል ኢኻ ግን ከም ኤርትራውያን ወይ ከዓ ቁርብ መትሓዚ ግብር ከነብለሉ ድደሊ ኣነ ብናተይ ጠመተ እንታይ እዩ ናይ ኣሜሪካ ደይኮነ ትገብሮ ዘለኻ ማን እቶም ምዕራብ ንኩሎም ዕራብ ዋላ ይወክሉ ስዑዲ ቀጠር ኢማራት ከም ኣገደስቲ ሰንተር ናይ ዕራብ እንተዳሪናዮም ኣብዚ ዘለናዮ ዘበን ዝሓለፈ 30 ዓመት ቁጠብኦም ደሎ ካልኦም ደሎ ብጣዕሚ ፅቡቅ ዝተተኮሱ ሃገራት እዮም እዚኣቶም ኢንፋክት ነተን ካልኦት ዕራባት ናይ ዕራብ ሃገራት ኣብነት ኮይኖም ቀደም ዕራብ ሃገራት ኩላትና ዩናይትድ ዓረብ ኢና ኢሎም ዋላ ካብ ሞሮኮ ጀሚር ክሳብ ስዑዲ ዘሎ ሲርያ ዘሎ ገለ ዘሎ ብምሉእ ሰሜን ማእከላይ ምብራቕን ሰሜን ኣፍሪቃን ንሕና ኢና ዕራብ ኣብ ድብልሉ እዋን መራሕቶም በዓል ገማል ዓብደልናስር ናይ ኢጅፕት እዮም ነይሮም ሲርያ እያ ነይራ ጆርዳን እያ ነይራ ሕጂ ማእከል ስሕበት ናይ ዕራብ President Trump and Crown Prince Mohammed bin Salman are meeting with business leaders in Saudi Arabia. The U.S. says Trump has secured $600 billion. نارا يوخاخن كيدي لين علاوة زيادة صبو غيرك حجي انتي قبل دلي علم بتم ثوراويان ريفولوشناريز تسمعني رازم دو تقصكم بعل جمال عبد الناصر كونوا بعل بسيريا بعل اساد كونوا قالوا كونوا بعل سلام حسين زيوم ثوراويان يمنيرم ሕጂ ግን እዞም ሓደሽቲ ፋት ክትገርመካ ኩሎም እዚኦም ጠቕሶም ዘለና ንጉሳዊ ቤተሰባት እዮም ቀጠር ዘሎ ስዑዲ ዘሎ ገለ ዲሞክራሲያውያን ወይ ሰውራውያን ሬቮሉሽናሪ ናይ ሱሳታት ዶ ገለ ናይ ኩሎም ኣይትኽእልኒ ግን ዝኾነ ኮይኑ ዓለም ተቐይራ ምስ ዓለም ተቐይሮም ንሶም ከማ እንድፍለጡሉ ነበረ በቲ ናይ ነዳዲ ብዘይቲ ድፍለጡ ነበሩ بخالق بتكنولوجي بصور بقول دفلطوا لعامات وين انتهى قبل دلي እዚኦም መራሕቲ እዚኦም ሕጂ ንሪኦም ዘለና ንኣሽቱ መራሕቲቶም ኣቦታቶም ንዓቶም ዝገበሩ ወደ ሓለፈ 30 ዓመት ተሎ ካብዚ ንዓለም ወይ ንዓና ድመስል ሕብረተሰብ ኣኪብና ኣኻኺብና ዓለም ክንቅይራ ኢና ዝብል ወፂኦም እንታይ ማለት እዩ ካብ ፖለቲካ ወፂኦም ኣብ ቁጠባ እዮም ከይዶም ካብ ፖለቲክስ ናብ ኢኮኖሚክስ ሕጂ ንኣሜሪካ እዚ ኩሉ ኣቃብላ ንትራምፕን ገለ ንሪኦ ዘለና ولا نخالوت ون بقبروا وقلا قد أباد قدامه إيمانتي حجين انتهي خاملتي نعم ساب التوم سلازم سي بزعبة محبرة وفتحته بزعبة كالدو بزعبة عبللا بزعبة مجزاتي بزعبة إمبرياليزم بزعبة كابيتاليزم بزعبة ناي معربين علم زعبل الوعي قد سومني مالتها يكونه يعني بحق بلا حتى فينا درعيني نعلم كتكيرات اللي خبوا بايخات تغييرات بستايكونه
أنا نسو تردهم كوين سمعك بكل عواتاتهم قال حجون أبزان ترامب تقبروا هذا له إذا خبها الكل جن مس راشا مس تشاينا تبع يسمون مالت ونا يكونه كم زي بحساب سي علم قدماتي نحن قولت كلنا ثم وي سوفيتين راشا نبلونينا وي راشا وي أمريكا وي سوفيت وي كابيتاليزم وي كوميونيزم ملكا دبها الحادي يمرز دبها ليكونه زي شارع وكايداي مس تشاينا زلو مركباتن نقدتن كالي متسارن كتري خلخا ولا خمنا أمريكا أيقون دامبر عاب نجاري مالك بعابي خا زي أبز مونغو من هذا بكر أبز ناي ميدل إيست له تي إيران اللي تعبلل ويس تم دتورفو تم سوني اليوم تم شعادم قال أبز بهال شركات كا زحنا قرالو بتبتي لجن بلحت ما راح تيخوينهم أب كندي برينسيبل لنا نحنا هنرتع رايحين عندنا مكاتعنا تونسينا لنا هنرتع عكمينا زي مكوزو معراب زي مكام نتا صيوناويت إسرائيل نفلسطيناوያን ትውዳ ኣላ ኢሎም ክዛረቡ ድሓገ ይኮም ንኣሜሪካ ነታ ቦም ተቐበል ኣሜሪካ ኮይኖም ከምዚ ገይሮም ተቐበሉ ማለት እዩ ሕጂ ንኩሉ ምንታይ ደርአካ ማለት እዩ ሓደ ተዘይሸራ ወካይዳ እዩ ዘካይደካ ሓርካ ስዑድን ስዑድ ተዋፅያ ትገብር ቀጠር ንቀጠር ተዋፅያ ትገብር ኢማራት ተዋፅያ ትገብር ግን ኣሜሪካ ምስ ስዑድን ምስ ሰለስቲን ተሻራክከሲ እንታይ ክትገብሩ እንዳቶም መወዳድርትና ተኸድዎም ኢልካ ትኩሬ ነገር ኣይኮነን ከምዚ ናይ ማሕበራዊ ኩነታት ትዛረበሉ ናይ ፀላኢና እዩ ለማዓልቲ ኮሪና እዩ ብቀዳማይ ከም ዝብለና ነይሩ ገለ ድበሃል የለን ሞር ማቹር ዝኾነ ብስለት ዘለዎ ኣካይዳ ይክበሃል ይኽእል ማለት እዩ ሓደ ናይ ዓብ ትምህርቲ እዚኣ ማለት እዩ ካልአይቲ ከዓ ኣሜሪካ ዋላ ካብቲ ነበረታ ደረጃ እንዳወሓደ እቲ ነበረታ ዕብለላ ዲገል እንዳጎደለ ገለ ኣብዚ ንመፅእ 10 20 ኢንፋት 53 ዓመት ክብል ከማን ክደፈር ክእል ኣገዳሲት ሃገር ولا تشاينا قدامي تتخونت كاليت أمريكا نتم كلن بريكس نبلن برازيل راشا إنديا تشاينا أبرسيد نهوسي خندلوا ولا بعل إثيوبيا ولا بعل الإمارات ولا كالوت أنت كلن تسلب سيبنايا قدامي مشارخة ولا تشاينا أنت خوينا كاليت مشارخة مالتي أبن قد مالتي قالوا كان ناي بوليتيكس نقول كاليت كل جزء أمريكا جنابنا برازيل قداميتي تريدين بارتنر تشاينا كاليت أمريكا جي سنات كم زي أمريكا سي وديقا يتحت الانفلونس ناتا مالت قداميتي تسعينها زيرو تخيرا كونت ويكا كم زي سوفيت يونيون نيرا تزراريقا فحيلة يلا أمريكا زبهاللو أيكونا هجي بزحات ما راح تخنو بزحات ولا مدرتي بزحبا استراتيجيست دقاقي هو من هذا كم تصاقماو عينت زناي أمريكان كابيتاليزم قال ملا بتصاد قومو من أمريكاون بجكبت حماق قلنا دامبر بصبوا قلنا خريج ديك ولا حيلتات أمريكا تسعر الله حج 5 سوفيتين يوم تحت بليا زبل عينتها كايدا نيو حق جاي أمريكا حنتن عباينا قداسن أن إحنا أبزي like in our lifetime أب هوتنا إحنا حسب هو زلنا قداس هاجر يحكون مالتي أجي نزيان كل تحققات ترى تردينا economics أقداسيو كpolitics نلعلي geopolitics لأنه لو خوي نمبر geopolitics ناي political راح يكون عندي ناي قط أباي نتقط أبا خار كعبد الكاش عنتايك كلا خلول تفتن وي بحيلي طب حيلي زلوهم ميليتاري اليوم قال ما تتأكيمهم قال جن نمنتها يوم نقط أبا وي كانت مشارف تقونم دخل نسامع إن كان هبانك نبهل كله تانك هابر كاكو يكون ندخون دلو أب نقدي شمونات ناي حيل ناي قط أبا عبيت انت دالو حيل لك مالتي زي حجز أبزا حتى خاخمان نمملاس زين سلسيان هاجرات كافتح بزوح خالد ما أدقبروه نقر قال خلنا نخلينا لكن حانت خابد القبروه نتن هاجرات مهرتيهم أمل ورد سقاطات اللوم قل قدم تايم دحميني رما بسبعة ثمانينات كلا عرب كأمريكا كله تقوى صاروا دي إنجليزية تقوى صاروا كله دي أوروبا أنا مدكايد لهم حنتو كيف قلتني يوم كسرحوا كيف يقولون يوم هم حضروا كيف يقولون نو نايب حق عذاب جلالي مخ أبزنا ما 10 عامات حسبوه دقاقي ما أقول لك زين أبزناي دبي نبر وورد إكسبو لتساتف خابتي عين خاصة
لايك مل دفتت عينت غيرهم دقربو بزعبا فيتشر دلوهم بزعبا دمص دلوهم زي ما حسبتي سنتر ناي معباله خخون نزوباتاتهم حجي سعوديه تمرح امريكا تمرح قطر تمرح كلاتن دنگله ابوت اخولي مالتي حجي ابزي كابزي لسن زن تدارينا نعنا خمي لصلو مالتي حجي نعاتم بس امريكا قداس انت خوينا اذن ثلاث هاجرات ابز زوبانا قدستين مالتي حجي تعشنت نتايت مالتي حنتي انمرص امارات مثل ኢትዮጵያ تشارخ الله ስለ ጸላይትና አሜሪካ ምስም ተኮና ለጸ ኮምተልካ አውቶማቲካሊ ሁሉ ተጸላታ ግን ጽቡቅ ዘለዎ ኣብዝ ናይ ርእሶ ምርኮሳ ናይ ነፃ ድኾነ ከይዳ خفرعና ጸንሕና ህዝባዊ ግንባር ናይ መንግስቲ ንብሎ ብሕጅውን ከናብዝ ሓድሽ ወለዶ ክሳጋገር ዘለዎ ሰልፍ ሪላያንስ ሰልፍ ሪላያንስ ርእሶ ምርኮሳ ኣብዳይ መሻርክታ ብደግፍ ከይድ ከለኻ ርእሶ ምርኮሳ ትገብር ተለኻ ሓደ ትመርጽ ተኾንካ ራሻ ትመርጽ ተኾንካ ኣሜሪካ ጸሊእካ ርእሶ ምርኮሳ ኣይኮነን ናይ ራሻ ፕሮክሲ ኾንካ ኣለኻ ማለት እዩ ርእሶ ምርኮሳ እንታይ ድብል ዘይሸራዊ ካይዳይ ኣብቲ ሃገራዊ ቻርተር ናይ ህግደፍ ከማን ንሱ እዩ ዝብል ካብቲ ሒዝና ክንደፍኣሉ ንሓዋሩ እውን ኣብቲ መስርሕ ሳብ ሕጂ እውን ዋላ ዲፕሎማስ ናይ ኤርትራ ተሓቲትካ ንሕና ዘይሸራወን ኢና እዮም ዝብል ማለት እዩ እንታይ ማለት እዩ ብጥቕሚ ናሽናል ኢንትረስት ብጥቕሚ ሃገራዊ ረብሓ መጀመርያ ትሪኦ ድሓር ንፅቡቕ ንሰላም ንፈትሒ ሕጂ ካብኡ ሓሊፉ ግን እዚ ሓዲኡ ምረፁ ክጥዕም የብሉን ንዓና ማለት እዩ ፅቡቕ ዘሎ እዚ ትሪልዮናት ቢልዮናት ከማን ኣይኮነን ትሪልዮናት ዝኣክል ኦፍኮርስ ነዚ ናይ ትራምፕ ናይ ኣሜሪካ ቁጠባ ዝምልከት ንዶላር ዝምልከት ንብሪክስ ዝምልከት ንገለ ድሓን ንግደፎ ምክንያቱ ሕልኽልኽ ዝበለ ስለ ድኾነ ማለት እዩ ግን ድኾነ ኮይነስ እዚ ዞባ እዚ ግን መዓት ሃብቲ ዘለዎ ዞባ እዩ ማለት እዩ ብቴክኖሎጂ ብኩሉ ነገር ኣብ ጎንኻ ኣለና ኣብ ቀይሕ ባሕሪ ስለተፀጋዕና ኣይኮነን ኣብ ጥቓ ኤርፖርት ስለተቐመጥ ኤርፖርት ናትካ ማለት ኣይኮነን ኣብ ጥቓ ዓብ ፅርግያ ፍሪወይ ገዛኻ ስለ ዘለካ ቀረፅ ተኸፍል ማለት ኣይኮነን ግን ፅቡቕ ዘለዎ እዚኦም ሃብታማት ኣብ ዝጎንና ኣለዉ ስለዚ ቁጠባና ግድነት ኣይኮነን ፋብሪካታት ጌርና ንኢትዮጵያ ክንሸጠላ ኢና ዝብል ናይ ቁጠባ ፕላን እንተዳ ነይሩ ኣለውና እንደ ኣብ ዝጎረቤት ክንደይ ምስኣቶም ክንነግዶም ገለ ንኽእል ማለት እዩ እንኳዕ ስለዚ ዞባ ሃብቲ እንኳዕ ኮነ ዝጎረቤትና ማለት እዩ እንኳዕ ርሑቕ ኣይኮነ ቅርበቱ ከዓ ገዳሲ ማለት እዩ ሕጂ በዛ ዓይነት እንተርኢናዮ ብጣዕሚ ጥቕሚ ኣለዎ ገለ ግን እዛ ብዛዕባ ኣሜሪካ ዘለና ኣረኣያን ብዛዕባ ጂኦፖለቲክስ ፖለቲክስ ነኺስካ ምርታዕ ዝብል ኣረኣየናን ግን ምናልባት ኢንፍሉወንስ ገብሮ ክኸውን ይኽእል እዩ ማለት እዩ እነን ፋይናል ክብል ዝኽእል እዚኦም መራሕቲ ካብ ብን ሳልማን ጀሚርካ ኩላቶም ንኣሽቱ እዮም ብዕድሚኦም እቶም ብሕጂ ክወርሱ ኣብ ዞባ ዝበሃል ደሎ እውን ዕርዮም ንኣሽቱ እዮም ማለት እዩ ኣብ ኢትዮጵያ ከምኡ ሕጂ እዚ ምዚኦም ናይዚ ጀነሬሽን እዚ እዞም ወለዶታት ማለት እዮም ገሊኦም 30ታት 40ታት ገለ እዮም ገሊኦም ሕጂ ኣብ ዝመፅእ 34 ዓመት ከዓ ገደስ ዝኾኑ ኮይኖም እቶም ናትና ደቂ 34 ደለዉ ከዓ ከምኣቶም ዓይነት ሜንታሊቲ ሃልዎም ንኤርትራ ካንፅልና ምእንቲ ብምስኡ ድዳረግ ማለት እዩ ተደይኮነ እዚ ኣብ ሰውራውያን ክንብሎ ንኽእል ኣብ 60ታት ተረእየ ኣብ 80ታት ተደገመ ናይ ሲቪል ወራ ናይ ኮልድ ወራ ተሓሳስባ ግን እንዳቐሃመ ከይድ ኣሎ ንሱ ሕጂ ኣብ መንጎ ቻይናን ኣሜሪካን ኮልድ ወር ልክ ከምቲ መንጎ ሶቪየት ዩኒየን ራሽያ ንግበር ኣሎ ኢልካ ምሕሳብ እውን ንሱ እውን ናይ ብሓቂ ዙምቢ እዩ ኳዳ ኣብዛ ሰዓት እዚኣ ከም ቻይናን ከም ኣሜሪካን ንሕድድ ዳለ ኣይክህሉን እዩ ከምዛ ድገበርዋ ምስ ምዕራብ ከይዱ ንቻይና ትራምፕ ከምኣ ከም ድገብር ፍሉጥ እዩ ወይ ናይ ቻይና ፕሬዚደንት መፅኡ ከምኣ ከም ድገብር ፍሉጥ እዩ ፋይናል ክብል ትደሊ እንኳዕ ትራምፕ ዋላ ምዙ ከዓ ትራምፕ ከም ኣሜሪካዊ መጠን ንትራምፕ ይመረፅኩን ምክንያቱ ካልእ ስነ ምግባርን ገለን ደስ ዘይብለኒ ብዙሕ ነገር ኣሎ ግን ንኤርትራ እዛ ናይ ትራምፕ ካይዳ ናይ ብሓቂ ሓጋዝ ብሕልፊ ውግእ ገለመለ እንዳበልካ ኢትዮጵያ ክጎስጉሱ ከለዉ ውግእ ኣብዝሱ ኣብ ስልጣን ክሳብ ዘሎ ውግእ ክለዓል ዝደሊ ኣይመስለንን ዋላ ነቶም ኮሚታት ድደልዩን ተኳቲኾም ናብ ከምኡ ክእትዉ ድደልዩውን ካብቲ ስቴት ዲፓርትመንት እንዳኣለዮም ድኸደሉ እዋናት ኢና ዘለና ሕጂ እዚ ናብ ፅቡቕ ናብ ረብሓና ድኸደሉ መገዲ ምስ ናይ ሲርያ ናይ ሳንክሽን ተዳርእናዮ ሳንክሽን ዘላታ ሃገር ኣላትና ስለዚ ኤርትራ ከምቲ ናትካ ተሓሳስባ ዘለዋ ሃገር እውን ዘላትና እንዳበልካ ንትራምፕ ንዕወተሉ ኦፖርቹኒቲ ካላ ተጠቂምና ኣላ ማለት እዩ እሞ ብዙሕ ኣርእስቲ ተንኪፈልካ ዓባይ ርእሲ ስለዘልዓልካ No, I think እዚ ሓደ ካብቲ
ኪኖቲ ፖለቲካ ብዙሕ ክንመሃረሉ ንኽእል ኩነታትን ስለ ዘለዎ ብዙሕ ክትንክፍ እየ ወንደልየታ ብኩሉ መንገዲ ከፊትያ ነይረ ታርስቲ ሕጂ እውን ቁሩብ ምስኣ ክነተሓሕዛ ኢና ምክንያቱ ሓንቲ ካብተን ኣገደስቲ ናይ ኤርትራ ሪጅናል ፓርትነር ስዑድ ዓረብ እዩ ስዑድ ዓረብ ድማ ምናልባት ንእሽተይ እውን ኮንቴክስት ንኤርምያስ እውን ክቦ ቀደም ሃገራት ዓረብ ንዕዳድ ኣለዎም ሃብቲ ኣለዎም ገንዘብ ኣለዎም ርእሲ ግን የብሎምን ብፃዓድዮም ዝእዘዙ ገለመለ ዝብል ዘረባ ፐርሰፕሽን ነይሩ ካብ እንታይ ተበጊሱ ብዙሕ ዲቤት ክንገብረሉ ንኽእል ኢና ኣብዛ ለንቀነ ዝረኣናያ ግን ኣሜሪካ ሃብታም ሃገር በሎ ሓያል ሃገር በሎበት ቦይ ኣብ እግሪ ዓረብ እዩ ክንብርካኽከኒ ዶናልድ ትራምፕ ዳትስ ኤግዛክትሊ ወላ ሓንቲ ክሽፍነላ ይትኽእል ወላ ክትሓብኣ ይትኽእል ኦፍኮርስ ንሳቶም ሸይሸይ የብልዎ ነይሮም ኮሚ የለን ኩሉ ካርድታቶም ገንፂሎም እዮም ተቐቢሎም ግን መን በዓል ገንዘብ መን ይሓያል ንኣሜሪካ እንኮላይ ኣብቲ ናቶም ረብሓ ክእትውዋ ከም ዝኽእሉ ንኣብነት ናይ ስዑድያ መሐመድ ቢን ሰልማን ቅድሚ ሕደት ዓመታት ኣብ ቱርኪ ነቲ ጋዜጠኛ ካሾጊ ዝበሃል ዝገበሮ ተባሂሉ ብኡ ኣብ ልዕሊ ሃብታማት ስዑድያውያን ዝገበሮ ተባሂሉ ኣብ ልዕሊ ፖለቲካውያንን ካልኦት ሓይልታትን ዝወሰዶ ስጉምቲ ተባሂሉ ሲ ፓራያ ገለ ክሳብ ክንፀላ ኣለዎ ዝበሃል ዘረባይ ነይሩ ገንዘብ ተለካ ተነፅሎ ዝበሃል ከምዘየለ ንዶናልድ ትራምፕ ከመይ ጌርካ ኣብ ናቶም መፃወድያ ጥራይ ዘይኮነስ ልዕሊ ኤሮጳ ልዕሊ ጃፓን ልዕሊ ካናዳ ኣቓልቦ ከም ዝረኽቡ ገይሮም ኣለዉ እዚ ክትገልፀለ ኢኻ ካልኦይቲ ግን ኣገዳሲ ሰብ ብዙሕ ዘየዝተባሃለላ መብዛሕትኡ ሰብ ዘየዝተባሃለላ ኣላ እዚ ትሪልዮናት ኢንቨስት ዝገብርዎ ዝቐነዩ ዝያዳ ኣበይ ኣተኪሮም ኢንቨስት ዝገብሩ ነይሮም ኣብ ኣርቲፊሻል ኢንተሊጀንስ ዴታ ሰንተርስ ንክሃንፁ ሚን ዲስ ኢዝ ብሃገራት ዓረብ ደረጃ ክትሪኦ ከለካ ነቲ ፀወታስ እንታይ ኢና ንብል ዘሊሎም እዮም ሓሊፎም ዘለዉ ምክንያቱ ኣርቲፊሻል ኢንተሊጀንስ ካብ ሕጂ ዝመፅእ ዘሎ 10 ዓመት ኣብዚ ዓውዲ እዚ ዝያዳ ዘድሃበ ነቲ ዝመፅእ ዘሎ ቴክኖሎጂ ኣብ ምቁፅፃር ዓብ ግደ ክህልዎ እዩ ዓረብ ኣፍሪቃ ካልኦት ሃገራት እንኮላይ ቻይና እቲ ዝሓለፈ ናይ ቴክኖሎጂካል ሬቮሉሽንስ ገለመለ ደንጉ ይበፅሕዎም ካብቲኦም እዮም ክመሃርዎ ይብገሱ ነይሮም but right now እቲ ናይ robotics artificial intelligence ሕጂ ይብገስ ኣሎ ስዑድ ዓረብ maybe we don't have the best brains but ወላ እኳ ዝበለፀ ሓንጎልቲ ዘይብልና ገንዘብ ስለ ዘለና ኤሮጳ ክገብርዎ ዘይክእሉ ካናዳ እውን ክገብርዎ ዘይክእሉ ኢንቨስትመንት ብምግባር ነዚ ሕጂ ዝፍጠር ዘሎ ቴክኖሎጂካል ዝላ ብፍላይ ስዑድ ዓረብ ናቶም ኢንቨስትመንት ኣብ ሪል ስቴት ራይ ዘይኮነ ኣብዚ ናይ ዲጂታል ስፖርት ዝበሃል ዘሎ ኣብዚ ናይ ኣርቲፊሻል ኢንተሊጀንስ ኣብዚ ኣተኪሮም ንሕጂ ጥራይ ዘይኮነስ ንመፃኢ ዶሚኒየንት ፎርስ ክኾኑ እዮም ዘንቅዱ ዘለዉ ኣብዪ ኣሕመድ እውን ንዓዓ ሰሚዑ ለንቀነ ድሮና ተኻሪ ኣብቲ ኢትዮጵያ ረበሻ ክገብር ቀኒ በር ኣይ ላይክ ዳት ኣትሊስት እቲ ናቱ ትሬንድ ፈለው ናይ ምግባሩ ከማን ኣቃሊልካ ዝረአ ከም ዘይኮነ ስለዚ እዚ ነገራት እዚ ኣብ ዞባና ክፍጠር ዝኽእል ናይ ቁጠባዊ ጭዋዳ ወይ ናይ ቁጠባ ዞባ ክኸውን ከም ዝኽእል ይረአ ኣሎ ንሕና ንኤርትራውያን ነዚ ብኸመይ ከነንብቦ ንኽእል ብኸመይ ክፀልወና ይኽእል እንታይ ዓይነት ምድላው ከየድልየና ካብዚ ኩሉ ርኢና እስከ ኤርምያስ and I know ስኻ ናይ ኣይቲ ሰብ ምዃንካ you can explain this more ሚዩት ኣለኻ ግን ቅድም ካብ ሚዩት ኣብል ፀባሕ ገብረ ሚዩት ገይረያ ሶሪ ነፅቡቅ ትሕቶ እንዲኻ ምፂኻ እቲ እዚ ንሪኦ ዘለና ብፍላይ እቲ ፀወታ ተለዊጡ ከም ዝረኣኸዮ ኣብ ሃገራት ዓረብ ዝረኣናዮ ሃገራት ዓረብ ንነዊሕ ግዜ እቲ ሃብቶም ኣብ ካልእ ነገራት ክጠፍእ እኳ ተፀንሐ ኣብ ሓፂር እዋን ግና ምንታይ ለዊጦሞ ናብ እቲ ኩሉ ደሎ ቴክኖሎጂ ይኹን እቲ ኩሉ ምሕደራ ናይቲ ሃገር ብደቂ ሃገር ንኸውን ደቆም ነቶም ደቂ ዓዲዮም ከምህሩ ብዙሕ ኢንቨስት ገይሮም ንደገ እናሰደዱ እቲ ብናይ ኤሮጳውያንን ብካልኦት እንድቋፃፀር ዝነበረ ናቶም ንከምፅዎ ብዙሕ የምፅኡ ሕጂ እቲ ሓንጎል የብሎምን ገለ ሕጂ ኣቃሊልካ ከምኡ ጌርካ ትሪኦ ኩነታት ኣይኮነን ዝፍጠር ዘሎ እቲ ናቶም ዓቕሚ ሰብ ሓፍ እናበሉ እዮም ዝመፁ ዘለዉ ሕጂ ኣብዚ ናይ ኣርቲፊሻል ኢንተሊጀንስ ክትሪኦ ከለካ ንኣሜሪካ ንኣብነት እንድሕር ሪኢኻዮ እዚ ሲሊኮን ቫሊ እቲ ቴክኖሎጂ
بسرعة ببوليتيكاو مجدي تحنسيسو إذا خبل كله هتاي مسلكا نتي حنقول ناي عالم كمي جيركا مزميزكا أبزتهم صو نحنا نابنت حجي بخستين ريون خونه من سياتنا سدودو لو تي opportunities تي عدلات بزح سلازيله أبزو سلازولو نا أمريكا خم حنت منجستا سماي جيركا أريخا زي أبانا تراي كونن هنداويان تشايناويان كله زي ريخا يمتم إنجينيرا بسرعو موزحتو موصاتينيا تاتيو تي أمريكا خان نزخ أسر حيلو نتي لحمت نايتي أفريقيا خون ناي إيجيا خون حاجحيقو نابزي دومصو نتي تقبلل دبلا نتي مهور أكال نتي خفر دخل تخفتر دخل دبلو نزخلو سر حيلو تتصنيعلو نتي تكنولوجي نابزي مسي أبزي نخفتر نخعبلولو حجي اتناي مهزو خلت ناتهم حافيلو زولو عقمنا أمريكان تراي يكون عقمنا عالمي بزت أكيد زولو زخاني نتهاجر كم حدا من قصة سمايات يركام سيلكا نحدا أبعد خلو ورقة أوتو تعريلو قليهم ولا قصع ناشناليتي دو هابلو كم صوام جزاه بوام قال ملا زي حجي إذا نتعب لنا بتكنولوجي نخمس قوة زقبر وصعري تحر مسون تايت تحاحزو ولا تناتهم ناي ميديا سورسز ندريخه أنا أمنت هوليوود سنة صغيرو تسرح تكالا هون فيلم تسرح هون إذا إيماجنا أمريكان دقد شيء حدا حيال مسرح كوينو نحنا كمان أفريقيا نبينا تنتسيلنا خلنا كم قال يلوت فيلم تاتنا بانا مسيس أبو خيناس بزعوا أمريكا هم نحلم يم بجيرنا حجيت مجزاتاوي سلتناتهم حجي أبو خلخا درو عدو خاموني شعوسخا ولا ناموت كاي هاتمت سابزي أبحرنا طلع كان خندي كيوبانس سقرو خلوني فلوريدا تريو سسكا حكي حجي زغل مسرح زي نتهاجر نابتي نمتايتيكا نت تكنولوجي ناي عالم مسروتو بزنخو نخو قاصاصرو እዚ ሕጂ ዝመፅእ ዘሎ ግና ዝገብሮ ቀንዲ ዓባይ ለውጢ ሕጂ መፅያ ዘላ ከም ዝገለፅካ ሃገራት ዓረብ ምስቲ ዘለዎም ገንዘብ እንድሕር ኣብ ፊውቸር እዚ ኣርቲፊሻል ኢንቴሊጀንስ እንድሕር ኢንቨስት እንድሕር ገይሮም እሞ እቲ ብቕዓቶም ከዓኒ እንድሕር ሓፍ ኣቢሎም እሞ እቲ ኣትራክት እንድሕር ገይሮም ብድሕሪ ሕጂ ዓለም ናበይ ገፃያ ትኸይድ ዘላ እንድሕር ክትሪኦ ኮይንካ اندحر اب artificial intelligence اندحر دي تساتف علىها تبابور كتقدفك مخنياتو ابزي اتو نجر يلن زي نجر زي حجي كم بفلاي زي ابنا هنا حبرتسب كريو خلخو سقات الله كل ساعه كم زناتكا انفورميشن ندغخ وص خمزي طلق زبله فلطن حديمكا تفرحموني ايتو دفرونيخا دحر بتخالك متن كاب تكنولوجي تهدم تدلي حجي زتاي غبركا فصيمو خاب تصوتاون ندغاي دو صاكا حجي بتخالنا متن حجي نحنا بفلاي حجينا بإيرترا فوكاس كغبر نحر كوينه اتي تتصقطتات كغبر لصنحه نعنا نابز خين واسا نابتي معبالن نابتي إيرترا نابي نتان حلما إيرترا نابي قصنا خن وسدان ندلي نابو نخيخون فوسي خينا أتو يوم عاسيام ناس أنيهم تدسان حم زي سانكشن قبل على إيرترا قلي لا يكون كمتي تمنجستق زاربو لي دلين بزوحنا يتقاوحن قن اتي أبساعات نحريخا يحجي نقو أبساعات نقبرو صعري كبيري ساعات معنا حدا خابت مين أرستي اتي خميجركا وخل ساعات أفريقيا بإيرترا نتي بدحر حجي خماتس زخيل معبالتاتون قاب نفسنا تموركيسنا كما يجيرنا هنا نفريو زي حجي أب صحياو تري أب نفاس تري جيوترمال تري أبوزح مجدتات مصنعتات تقبر من الباش دانيال ونك قال صلنا هون أب مجمريا ناي دحلف ناي زعمت وزن أب سمرات أكيبهم بوزح مصنعتات متي حجي اتي هاجر تارق سموركوسات بل أجد ناسيدي كما يركا
ነቲ ኢንፍራስትራክቸር ናትካ ብናትካ ፀጋታት መሰረታዊ ዱልዱል መሰረት ጌርካ ንመፃኢ ሕጂ ነዚ ንኸይንገንብር ግን እዚ ዘይበሃል ዕንቅፋታት ኣብ ልዕልና መፅዩ ንመንእሰያትና ኣብ ኤርትራ ትምህርቲ ብነፃ እዩ ክሳዕ ዶክትሬት ከተምፅእ ትኽእል ኢኻ ብነፃ ኣብ ሂውማን ሪሶርስ ዝገብሮ ዘለና ኢንቨስትመንት ማለት እዩ ኣብ ልዕሊ ናይ ሰብኣዊ ፍልጠት ናይ ህዝብና ሓፍ ንኸነገብር ድሕሪ 91 ኣብ ኤርትራ ዝተወልደ ዘንብብ ዘይፅሕፍ ብጣዕሚ ሒደት እዩ እዚ ከማን ካብቲ ሲስተም ብገለ ወፂኡ ድሕሪ ጠፊኡ እምበር ድሕሪ 91 ዘየንብብ ዘይፅሕፍ ሰብ የብልና እዚታት እቲ መሰረታዊ ለውጢ ንገብሮ ዘለና ነቲ ምዕባለ ንደልዮ ዘለና ክንበፅሕ ተኮይና እቲ ናህና ናይ ሰብኣዊ ብቕዓት ሓፍ ክብል ክኽእል ኣለዎ ነዚ ክትገብር እቲ መሰረታዊ ነገር ክትዓፁ ኣለካ ሕጂ ኣብ መሰረታዊ ነገር ብዙሕ ተሰሪሕሉ እቲ መንግስቲ ወፃኢታቱ ሸፊኑ ናይ ህዝቢ ብነፃ ቤት ትምህርቲ ገይሩ ብነፃ ሕክምና ገይሩ እቲ ካልኦት ሃገራት ኣብ ብልጭልጭ ዘሕዝፎ ኣብ ከምኡ ይጥፍይዎ ሕጂ እቲ መሰረታዊ ነገር ተነፂፉ ኣሎ ሕጂ እቲ ዝድለ ነገር ዘሎ እቲ ቴክኖሎጂ ሕጂ ከነእትዎ ኣብ ኤርትራ ሽርክነት ኣድልየካ እቲ ሽርክነት ንኸይንገብር ከዓኒ እቲ መገድታት ኩሉ ይተዓፅዩ ፀኒሕና ሕጂ ግና ምስ እዚ ምስ ፖለቲካ ክትተሓሕዞ ናይ ግድን እዩ እቲ ማልታይ ፖላር ወርልድ ሕጂ እንድሕር ዕድላት ክፈጥረልካ ጀሚሩ ግድን ቴክኖሎጂ ካብ ኣሜሪካ ምፃእ የለይካኒ ካብ ቻይና ከተምፅእ ትኽእል ካብ ራሻ ከተምፅእ ትኽእል ካብ ህንዲ ከተምፅእ ትኽእል ዕድላት ስለ ዝፈጥረልካ ዘሎ እቲ መንግስቲ ኤርትራ እውን ንኣብነት ፕረሲደንት ኢሳያስ ናብ ራሻን ቻይናን ምስ ከደ እቲ ቀንዲ ተዛረበሉ እንድሕር ሪኢኻዮ ከመይ ጌርና ናይ ሰብኣዊ ብቕዓትና ሓፍ ነብል ከመይ ጌርና ተምሃሮ ኣብኡ ሰዲድና እዚ ኩሉ ቴክኖሎጂ ተማሂሮም ተመሊሶም ንሃገሮም ንሓንፅሉ ሂውማን ሪሶርስስ ናህና ንክምዕብል ብዓብዲ ተዛሪቡሉ ብድሕሪ እቲ ዝነበረ ዋዕላታት እውን ኣብቲ ሃገራት ተሪፉ ቦታታት ድበፅሖ እንድሕር ሪኢኻዮ ኩሉ ናብኡ ድምልከት እዩ እቲ ቴክኖሎጂ ንትራንስፖርቴሽን ኮሚኒኬሽን ማለት እዩ ኮሚኒኬሽን ትራንስፖርቴሽን ብፍላይ ናይ ፀዓት እዚታት ኩሉ ከይዱ ሕጂ ኤርትራ ናበይ ገፃ ትኸይድ ዘላ እንድሕር ኢልካ ነዚ ንቀራረብ ኢና ዘለና ነዚ ኣብ ከባቢና ድመፅእ ዘሎ ፀጋታትን ዓበይቲ ዕድላትን ኣብ ቀይሕ ባሕሪ ኮይና ናቱ ተዋሳእቲ ኮይኑ ክኸውን ኣብኡ ኮይና ክንጥምቶ ዘይኮነሲ ዓብይ እጃም ከዓ ከነበርክት ከም ኤርትራ ንኤርትራ ከመይ ጌርና ንቅርባ እዚ ናይ ኩሉ ኤርትራዊ ሓላፍነት ኮይኑ ግን ብመንግስቲ ደረጃ ክትሪኦ ከለካ እቲ ዝግበር ዘሎ ፃዕሪ ምስኡ ከተሓሕዞ ዝደሊ እውን እዚ ፅምዶ እውን ኣገዳሲ እዩ ኤርትራ እንድሕር ናብ ምዕባለን ናብ ብልፅግናን እንድሕር ክትሰግር ኮይና ንሕና እዚ ዝመፅእ ዘሎ እቲ ዓንትዎ ትገልፃ ነርካ እታ ትረት ትብል እቲ ተፃብኦታት ካበይ ድመፀና እንድሕር ኢልካ ንሕና ፈተውቲ ነብዝሓሉ እዋን እምበር ፀላእቲ ነብዝሓሉ እዋን ኣይኮነን ሕጂ ኣረጋጊእና ኩነታትና ምክንያቱ ዝሕዝን ኩነታት ክሪኦ ከለካሲ ሱዳን ኣበይ ኩነታት ኣለዉ ረእየ ኢትዮጵያ ረእያ ኣበይ ከም ትኸይድ ዘላ እውን ኣይንፈልጥን ኢና ጅቡቲ ከምኡ ሶማል ንሰርሕ ኣለና ንክንረጋግኦ ሕጂ ዕድላት የብና ዋላ ኣክሮስ ካብቲ ባሕሪ ትኸይድካ ተሪኢካ በቲ ሓደ ሸነኹ ንየመን ረእዮ ሕጂ እዚ ኩሉ እዚ ፅልዋ ኣይገብረልናን ማለት ኣይኮነን ንዓና ይገብረልና እዩ ሕጂ ምስ እዚ ኩሉ ግና ንሕና እንድሕር ዳ ንመፃኢ ነዚ ድመፅእ ዘሎ ብፍላይ ኣብ ኣርቲፊሻል ኢንቴሊጀንስ እንድሕር ናህና ዴታቤዝ ሶርስ ጌርና ሞኒ ኮሚኒኬሽን ናህና ፋይበር ኦፕቲክ ካብ ጫፍ ንጫፍ ዘርጊሕካ ብዝከኣለና ርክባትና ምስ ዓለም ከመይ ጌርና ድሓር ቀሊል ኣይኮነን ምስኡ ዝመፀካ ኣሎ ናይ ሳይበር ሴኪሪቲ ኣሎ ነዚ ኩሉ ክትቀረበሉ ክትክእል ኣለካ ቃላዕ ኢኻ ደለካ ሕጂ ብቕዓትና ከመይ ዘሎ እዚ ኣብ ትናህና ሂውማን ሪሶርስስ ኣብ ማይ ንፍዕ ዝመሃሩ ተምሃሮ ኣለውና ኮሌጅስ ኣለውና ሕጂ እዚታት እቲ መንግስቲ ነቲ ባይታ ይደንፅፍ ዘሎ ምፅእ ኢልካ ዝል ኢልካ ተኣትዎ ይኮነን ከምዚ ንኣብነት ሕጂ ኣነ ዓንቶ ቁሩብ ስሒቐ ከምዚ ሾው ኦፍ እዩ እንድሕር ድሮን ኣምፂኻ ድሮን ሾው ጌርካ ናይ ኤር ሾው ጌርካ ገለመለ እዚታት እንታይ መስለካ ሱፐርፊሻል እዩ ናይ መሰረታዊ ነገር ዘይሓስካ
ህዝብኻ እናተናቆተ ድብላዕ ደይብሉ እስኻ ናይ ምሸት ናይ መብራህቲ ናይ ድሮን ሾው ጌርካ ስእልኻ ገለ ክትገብር እዚ ብጣዕሚ ሓደ ካብቲ ፅዩፍ ነገራት ንኣፍሪቃውን ንድሕሪት ድጎታ ዘሎ ባህርያት እዩ መሰረታዊ እቲ ንሕና እቲ ቀንዲ እንታይ እዩ ፀገምና ክንሪኦ ክንክእል ኣለና ሕጂ እቲ ዘሐጉሰካ ብናይ ኤርትራ ኣብቲ መሰረታዊ ፀገማትና ንፈትሕ እቲ ኢንፍራስትራክቸር ንብሎ ኣብኡ እዩ ብዙሕ ዝስራሕ ዘሎ ኣብ ሰብኣዊ ዓቕሚ ንሕና እውን ሓፍ ኣቢልና ኢና ሕጂ ምስ ንገብሮ ዘለና ሽርክነት ምስ በዓል ራሻን ቻይናን ሳውት ኮርያ ከይዱ ዓጥልያን ከይዱ ምስ እዚ ኩሉ ዝግበር ዘሎ ምስቲ ዝመፅእ ዘሎ ሽርክነት ክንገብር ንሕና ከዓ ንሕናት ዓቕምታት ክንገብር ተራእዩ ኣብ ናይ ማይኒንግ ካምፓኒስ ንሕና ተሪኢካ እዚ ሕጂ ናይ ኤርትራ ማይኒንግ ካምፓኒ 50% ሒዙ እዩ ድቃንሳቅስ ዘሎ ምክንያቱ ብቕዓት ሰቡ ሓፍ ስለ ዘበለ ንሕና ሕጂ ማዕረ ተዋሳእቲ ኮይና ኢና ንመፅእ ዘለና እዚ ከዓ ንምንታይ ተይካ እቲ ዓቕምና ሓፍ ነብሎ ስለ ዘለና እሞ ኣብ ቴክኖሎጂ እውን ዓብይ ተስፋ እዩ ዘለኒ ምክንያቱ እቲ መሰረታዊ ነገራት ዝስርሓሉ ስለ ዘሎ ክንዋሳእሲ ዓብ ፀጋሙ ኮይኑ ኣይርዮ ብሪልየንት ሓንቲ ኣብዚኣ ኩሉ ግዜ ኣነ ክሓትት ከለኹ ኤግዛክት ለናተይ መርገፂ ወይ ሓሳብ እውን ከምኡ ማለት ኣይኮነን ግን ሓደ ግዜ ዴቭልስ ኣድቮኬት ክትከውን ክትከላ ኣለካ ብዓይኒ ኣሉታ ጌርካ ክትጥምቶ ኣለካ መንታን ነገራት ጎሊሖም ንክወፁ ሓንቲ ካብኣተን ድማ ኤርትራ ንኩሉ ዘማእኸለ ወይ እውን ኢንክሉሲቭ ንኩሉ ዘርክብ ናይ ምዕባለ ጉዕዞ ክትገብር ትፍትን ኣላ ቅዱስ እዚ ኣብ ንዝበፅሐ ህዝቢ ድማ ዘረቢሕ ምክንያቱ ኤርትራ ኣብ ውሕዳት ከተማታት ዘለው ጥራይ ዋጋ ዝኸፈሉላ ሃገር ኣይኮነትን እዚ ኩሉ ግዜ ክንዝክረ ኣለና በሺ ከማን ኣብ በዓል ናቕፋን ኣብ በዓል ኣፍዓበትን ዘሎ ህዝቢ ዝኸፈሎ ዋጋ ካብ ካሊእ ኤርትራ ፀብለልትነት ክህልዎ ክእል ነቲ ሰውራ ሓብሒቡ ሓቂፉ ተሰኪሙ ኣብ ሊዑና ስትዩን ንዓመታት ዝፀወረ ስለዚ ኤርትራ እቲ ኩሉ ኣብ ገጠራት ዝግበር ወፍሪ ከም ቻሪቲ ጥራይ ዘይኮነሲ ዝግበኦ ህዝቢ እውን ስለ ዘሎ ኣብኡ ዓቕምታቱ ትሕቲ ካልኦት ክኸውን ይኽእል ነቲ ሰውራ ግን በታ ዘላቶ እዩ ኣሳሲዎ እቲ ሰውራ ናይ ኤርትራ ካበይ መፅኡ ስለዚ እቲ ፔይባክ ኮይኑ ይርዳእኒ እዚ ፅቡቅ ጌሩ ዝርዳእና ግን ሓደ ግዜ ድማ ማለት እዚኣ ሕጂ ክልቲኹም እውን ክትበፅሕዋ ኢኹም ብክልተ ብዳንኤል ዋላ ክጅምር ለይተይ ሰብ ኤርትራ ስለ ዝነበረ እወ ንጓዓዝ ኣለና እወ ነፍሰ ምርኮሳ የዋፅኣካ እዩ የጥሕነካ እዩ ግን ሰም ኤክስተንት ድማ ኤክስትራኦርዲናሪ ቀልጣፍኻ የድልየና ኣሎ ኖርማል ብዘገምታ ዘይኮነሲ ካብቶም ኣብ ጎረባብትና ዝኸድዎ ዘለዉ ከዓ ዘይኮነሲ 5 ዕፅፍናቶም ክንጓዓዝ ክንክእል ኣለና ሓደ ውሕዳት ህዝቢ ኢና ንሕና ካልኣይ ኣመነ ተባሃጊ መሬትን ቦታን ንዕዝና ዘለና ሳልሳይ ድማ ዓለምና ከም ቀደም ኣካይዳ የብላን በቃ ካባኻ ንዝሓምቕ ብላዕ ዓይነት ደረጃ ናይ ጂኦፖለቲክስ ኢና በፂሕና ዘለና ስለዚ ከምዚ መድረኽ ዝርግሐ ናትና ገለመለ ንሱ ከይገደፍካ ሓድሽ ኣካይዳ ክንከይድ ኣለና ሕጂ ንኣብነት ወላ ኤርምያስ ክጠቅስ ከለካ ብዙሕ ግዜ እውን እቲ ኣብ ላዕለዋይ ፅፍሒ ዘሎ ናይቲ መንግስቲ ካብ ዓቕሙ ንላዕሊ ጎይ ከም ዘሎ ንሪኦ ኣለና ካብዚ ንላዕሊ ግበሩ ክትብሎም እውን ከቢድ እዩ ተዲኹምኒ ኣብ ኤርትራ ግን ኤቭሪ ኣብ ቤት ፅሕፈት ዝሰርሕ ዘሎ ብከምናይ ፕሬዚደንት ኢሳያስ ፔይስ ይኸይድ ኣሎ ክብል ኣይክእልኒ ኣነ ሓደ እንታይ ንማለት እዩ እቲ ብላዕለዋይ ዘሎ መርሕነት ይጎዩ ከም ዘሎ ንሕና ጥራይ ዘይኮነስ ወላ ዞባውን ይርዮ ኣሎ ግን ኣት ሳም ስቴጅ ኤርትራ ዘይትጥቀመሉ ፀጋታት ከም ዘሎ ድማ ሬኮግናይዝ ክንገብር ክንክእል ኣለና ቁፅሪ ሓደ ንኣብነት ኣርቲፊሻል ኢንተሊጀንስ ንብል ኣለና ኢትዮጵያ ድዩ ካልእ ሃገራት ድዩ ገለ መለይ ሱዳን ድዩ ገለ ዘይብሎም ኣድቫንቴጅስ ኣለዎም ኤርትራ ኣብ ደገ ሶፊስቲኬትድ ዝኾነ ትምህርቲ ዝተማሃረ ኣብ ዝበለፁ ዩኒቨርሲቲታት ዝተማሃረ ኣብ ሌይቴስት ቴክኖሎጂ ዝሰርሕ ዘሎ ክኢላ ኣለዋ ኤርትራ ስለዚ ኤርትራ ካብ ዘይረ ኣይኮነን ትብገዝ ዘላ ኖ ነዊሕ ጉዕዞ ኣለዋ ኣድቫንቴጅ ኣለዋ ኤርትራ እቲ ሕቶ ግን ነዚ ዓቕሚ ሰብ እዚ ወርክሾፕ ኢልካ ኣምፂኻ ድዩ ወላ መንግስቲ ዝለዓለ ኢንቨስትመንት ገይሩ ወላ እዚ ናይ ድሮን ቴክኖሎጂ ድዩ ሳይበር ቴክኖሎጂ ሳይበር ፕሮቴክሽን ክጋጥመና ዝኽእል ድዩ ነዚ ንክትገብር ዝተፈላለዩ ወርክሾፕስ እናገበርካ እዚ ድማ ፀጋታት ማለት ኣይኮነ እዚ ግዴታ እዩ ነዞም ኤክስፐርትስ ካብ ደገ ናይ ኤርትራውያን ኣምፂኻ ምስቶም ኣብ ማይ ነፍሑ ዘለው ወላ ግዝያዊ ኣብ ባፅዕ ዲ ኣብ ገለ ሓደ ንእሽተይ ቦታ ትምስርት ተርዲኻኒ
ስለዚ ተብደገ ዘሎ ዓቕምና ድማ ብግዜ ሮቴሽን እናገበረ ምስቶም ኣብ ውሽጢ ዘለዉ ዴቨሎፕ ይገብር ኣብ ፋርማ ከምኡ ናይ ፋርማሲውቲካል ዓብዪ ሪሶርስ ኣለና ኣብ ደገ ናይ ፋርማ ኮንፈረንስ ኣብ ኤርትራ ሲ 12 ወርሒ እንተለዋ 12 ወይ 13 ኮንፈረንስ ክካየድ ክኽእል ኣሎ እዚ ከዓ ቀሲልና ኢና ንኸይድ ዘለና ሃገር ኣብ ጉዕዞ እያ ዘላ ኣምና ባይንግ ስ እዚ ቅቡል ኣይኮነን ዘለናዮ ግዜ ሲ ዕድል ኣይሂበናን እዩ ስለዚ ናይ ፋይናንሻል ሴክተር ኤክስፐርትስ ኣለውና ኣምፃዮም እሶም ምስቲ ኣብ ውሽጢ ዓዲ ዘሎን ምስቲ ኣብ ኮሌጃት ዘሎን ኣምፂኻ ኣዛርቦም ሓደ ቬንዩ ክጅምሩ እዮም ሓደ መንገዲ ክጅምሩ እዮም ናይ አይቲ ኤክስፐርትስ ይመፁ ኮፍ ኢሎም ንሳቶም ምስቶም ኣብ ውሽጢ ዓዲ ዘለዉ ምስቲ ሴክተር ዘለዉ ይዘራረቡ ናይ ፋርማ ይመፁ ናይ ኣግሪካልቸር ይመፁ ናይ ሜዲሲን ይመፁ ይቴልሚ ኤቭሪቲንግ ይመፅእ ናይ ቢዝነስ ሴክተር ይመፁ እዚ እንታይ ይፈጥር ኣሎ እቲ መንግስቲ ብዓቕሙ ጥራይ ዝጓዓዝ ዘሎ ናይ ቻይና ክኢላ ብገንዘብ ዘምፅእ ዘሎ ናይ ኮርያ ክኢላ ብገንዘብ ከምፅእ ዝግደድ ዘሎ ካብ ራሻ እንታይ ገደሰካ ትኸፍል ህዝብኻ ኣለካ ነዚ ህዝብኻ ከመይ ጌርካ ትጥቀመሉ ሕራይ ምናልባት ኩሉ ግዜ ክመፀካ ይክእል ነቶም ክኢላታት ወላ እቲ ማሕበረኩም ከም ፋንድ ምገበረቶም ክኢላታት እኳ እቶም ቀንዲ ብፋይናንሻል እውን ዝበለፁ ዘለዉ ሰም እዮም ክገብሩ ዝደልዮም ሶም ስለዚ እቲ ማሕበረኩም ኣብ ደገ ዘሎ ሓደ ካብቲ ኣግሬሲቭሊ ክሰርሖ ዘለዎ እዩ ብውሽጢ ዓዲ ድማ ነዚ ነገር እዚ ናትካ ፍቓድ እዩ ናትካ ሃገር እንድዩ ኣውዒድ ኖ ዚስ ኢዝ ኖት ኣክሰፕተብል መንግስቲ ነዚ ኣግሬሲቭሊ ዝሰርሓሉ ውዳቤታት ኣብ ውሽጢ ገይሩ ከም ማግኔት ክስዕብ ኣለዎ ኣድቨርታይዝ ክገብር ኣለዎ ንሕና ሚድያ ኣለና ንቦ ክንሰርሕ ስለዚ you know ዳንኤል ኩሉ ግዜ ኣብዚ ፑሽ ገብረካ ግን I am pushing you in a sense that ንዓኻ መልሲ ክትበኒ ጥራይ ኣይኮንኩን ግን እዚ ኣተሓሳስባ እዚ ክሳዕ ክንደይ ይሕሰበሉ ኣሎ ብውሽጢ ዓዲ ንሕና ከ እንታይ ክንገብሮ ንኽእል ኣለና ትብል ኣብዚ እዚኣ መቸም ኩሉ ሰብ እውን ገዛና ማኪና ብኾነ ዋላ ፅቡቅ ትምኒት ዘለዎ ናይ ኤርትራ ከምዛ ናትካ እዩ ዝብል ከሞን ፎርሳ ኤርትራ እንዲ ዓመታት ኮለና ዋላ ሕጂ ዋላ ኣነ እውን በፂሐ ምስ መፅኹ ገለ ፅቡቅ ዝረኣኽዎ ነገራት ትንክፍ ከብል ከለኹ እቲ ፅቡቅ ድደሊ እወ እዝን ክውሰኸ ኣለዎ ገለ ኣብሶሉትሊ ኣነ እውን ከምኡ ብል ማለት እዩ ግን መትሓዚ ክንገብረሉ ተኮይናሲ ምናልባት ከምዚ ፐብሊክ ዲስኮርስ ክትገብር ከለኻስ ቀሊል እዩ ዲጂታል ቴክኖሎጂ ብዚኣ ጉዲላ ኣላ ፎርሳ ገለ ክትብል ጉቡእ እዩ ቀሊል እዩ ግን ብምስታይ ንረኣዮ ሓደ ብምዕራፍ ኣነ ኣብ ሓደ ምዕራፍ ፀኒሕና ኢንፋት እቲ ምዕራፍ እቲ ንኤርትራ ዓብዪ ፖለቲካዊ ቅልውላው ዝፈጠረላ ምዕራፍ እዚ ሕጂ እውን ናቱ ምሕወይ ናቱ መዕፀዊ ድኾነና ዝኽእል ኢልና ነዚ ፅምዶ ንደፍኣሉ ዘለና ኣይውጋእ ሰላም ምስ ኢትዮጵያ ተተሓዘ ምስኮን ኩሉ ቀዳምነትና ኣብ ሃገር ምክልኻል ዝፀንሓሉ እዩ ገሌና ከዓ ኦኬ ሃገርና ተኸላኸልካ ነንዶ ናይ ቁጠባ ጥራሕ ናይ ሕጊ ሪፎርም እውን ናይ ቅዋም ናይ መሰል ናይ እስራት ናይ ገለ ኩሉ እውን ማዕረ ክግበር ግቦኦ ኢልና ክንምድር ፀናሕና እውን ኣለና ኖ እስኻትኩም ትርዳእኩም ኣሎ ዘይርዳእኩም ኣሎ ስለዚ ብምሉእ ፍልጠት ኣይትርእይዎን ኢኹም ዘለኹም ክገብር ዝኽእል ሓይሊ ንሱ እዩ ዝፈልጦ እንዳበልካ መቸም ዝኾነ ኮይኑ ይህን ምን ክበሃል ፀኒሑ እዚ ምዕራፍ እዚ ግን ሓሊፉ ሕጂ መወዳእታ ግን ንኩላትና ድሰማዕና እንተነገር ኣሎ ኦኬ ፅቡቅ ሓደ እቶም ከምዚ ቅድሚ 10 ዓመት ዝኸውን ነይሮ ቅድሚ 15 ዓመት ዝኸውን ነይርዎ ዝበልና ሓሊፉ እቲ 15 ዓመት ካን እቲ ድሓን ተወንዚፉ ፅናሕ ድበለ ከዓ ንሃለና ሕጂ ብሓንሳእ ተረኺብና ኣለና ቀዳምነትና ሕጂ ኩሉ ነገርና እውን ንቅድሚት ድጥምት ዋላ ንሕና መንጎና ጥራሕ ደይኮነስ ዋላ ንደገ ክንጥምት ከለና ማለት እዩ እንታይ ክብል ደልየ ሕጂ ምእንቲ ከነቕልሎ እዚ ወለዶ እዚ ናለካ ፅቡቅ ስእሊ ምፅኢኻ ዝመፃ ወለዶ ንበሎ እዚ ቅድሜና ተሳኢል ዘሎ ወለዶ ግን እቲ ናፅነት ደምፅአ ወለዶ ገድሊ ቀንዲ ስርሑ ናፅነት ኣምፂኻ ሃገር ዓቂብካ ሃገራውነት ኤርትራውነት ፈጢርካ ነቲ ድመፅእ ዘሎ ነዚ ድመፅእ ዘሎ ንሪኦ ዘለና ወለዶ ምሕላፍ እዩ በዚኣ መዕቀኒ ክንሪኣ ከለና ግቡኦም ፈፂሞም ካብ ምስቲ ኩነታትን ገለን ታሪክ ሰሪሖም እዮም ዳን ንሓደ ናይ ገድሊ ወለዶ ዘሎ ዋላ ሚኒስተር ናይ ቁጠባ ኹን ዋላ ናይ ካልእ ኹን ኣብዛ ሰዓት እዚኣ ኣነ መዕቀኒ ናተይ ሃገር ዓቂብካ ፀኒሕካ ተመሓላለፍ ሃገር ኣላትካ ካልእ መዕቀኒ ይከልዎምኒ ማለት እዩ እዚ ኩሉ ንሪዕና ዘለና እቲ በኺሩ ዘሎ ከዓ ዋላ ንእሽተይ ሓድሽ ወለዶ ኹን ካብዞም ዋርሳ ይኹን ኣብ ፅፍሕታት ስልጣን ዘሎ ኹን ናይ ይኹን ኩሉ ሰብ ዝፈልጦ ኩሉ ሰብ እወ እሞ ሕጂ እንታይ እዮም ክብልካ ማለት እዩ እሞ ሕጂ ግደኹም እዩ ሕጂ ኣብቲ ፕሮሰስ ኢና ንኣቱ ዘለና ማለት እዩ ጀርጃ ተረዲእን ኣሎ እሞ ከምኡ ተኮይኑ ሲ
እዝን ኣተኩረት ለይ ፎርስ አልናስ ነቃላጥፎ ዝርአ ነገር ይኹን ብዛዕባ ዝርእስቲ ይዘረበሉ ይንእተዎ ገለ ዝብል አይ ቲንክ በብቁርብ ናብኡ ንኸይድ ኣለና ሕጂ ኣብቲ ሓደ ምዕራፍ ፀኒሕና ግን ናብዚ ሓድሽ ምዕራፍ ብግስ ክትብል ከላ ከምዚ ዓይነት ነቲ ሰላምን ምርግጋእ እንተደየለ ኩሉ ክንበፅሖ ንኽእል ኢና ማለት እዩ ሕጂ ሓደ ዓብይ ትረት ሓደ ዓብይ ስግኣት ከዓ እዚ ነቲ ከምኡ ከይትገብር እውን ኣብ ድፋዕ ክሕዘካ ድኽእል እንደገና እውን ካልኦት ፀላእቲ መፅኦም ካብ ኢትዮጵያ ምናዳ ክዝርጉልካ ድኽእሉ መገድታት ክዕፆካ ክኽእል ኣለዎ ጎኒ ጎኒ ማለት እዩ ሕጂ ንሱ ቦትኡ ከሎ ነዚ ንብሎ ዘለና ፃውዒት ተራ ግን ኣብ ክንነቲ ኣብ መሪሕነት ዘሎ ወላ ከልዕለካ ክእል ተኾነ ናቱ ግደ እውን ኣይኮነን ናይ ዝመፅእ ወሎ ግደ እዩ ማለት እዩ እቲ መፅእ ዘሎ ወለዶ ከዓ ኣብ ዓዲ ዘለኹን ኣብ ደገ ዘለኹን ኣብቲ ውደባ ዘለኹን ዘየለኹን ከበርክት የድሉ እጅጉ ሰብ ሳጊሩ ባዕሉ ኢንቪቴሽን ወይ ዕድመ ክመፅእ ክፅበ የብሉን ማለት እዩ ኳሕኩሒው ከኣትዎ እቲ ክግበር ድኽእል ኣነ ክገብሮ እውን ንኽእል እየ ኢሉ ከተግብር ምስ ጀመረ ባዕሉ ተበግሶ ወሲዱ እዩ ብቐዳማይ ቁርብ ኣልዒልና ነርና ከምዚ ዓይነት ኣርእስሲ እንታይ ለካ ጆርጆ ሓወ ከም ሓውሲ ጆክ ገይረ ማለት እዩ ኤርትራ ከም ሬስቶራንት ተዳ ሓሲብካ ከይድካ ሳይ ትገብረላ ሄይ ባይ ዘ ወይ ፅቡቅ ሬስቶራንት እያ ግን ሰድያ ተማላእ ሰድያ ይብልናን ችክን እውን ተላ ተማላእ እያ መፅኻ ኣብዚ ክትበልዕ ጥራሕ ኮንከን ክስታት ክትብር ኢኻ ክትክሽን ኢኻ ክትሰርሕ ኢኻ ግሪልያ ማለት እዩ እዋ ሕጂ ከምዚ ተዓዲምካ ትኸደሞ ኩሉ ነገር ተቐረበልካ ገለ ነገር ክትፅበ የብለን ግን ኣብ ምንታይ ክንረዳድኣ ማለት እዩ ዓለም ብትኸዶ ፍጥነት ኢና ክንከይድ እምበር ብናትና ድበሃል ነገር የለን እዚ ጎብየ እዚ እዛ ግመል እዚኣ ቀሲላ ክትርከበሉ እየ ድበሃለሉ ነገራት እውን ኣይኮነን በዚ ክንሪኦ ከለና ማለት እዩ ምክንያቱ ኣብ ምንታይ ክትኣስሮ ትኽእል ብናሽናል ሴኪሪቲ ተዳርእናዮ ብሃገራዊ ድሕነት ቁጠባ ንምህብታም ፅቡቕ ፅርግያታትን ቢልድናትን ንምህናፅ ደይኮነሲ ብሃገራዊ ድሕነት እንተሪኢኻዮ ግን ቀዳምነት ክወሃቦ ዝግቦ እዩ ማለት እዩ ምክንያቱ ብርቱዕ ቁጠባ ተለካ ብርቱዕ ምክልኻል ኣለካ ማለት እዩ ብርቱዕ ቁጠባ ተለካ ቴክኖሎጂ ኣለካ ማለት እዩ ናቲ ገንዘብ ተሎ ምሁራት ኣካላት ከም ፀባቢልካ ዝኩሉ ንብሎ ዘለና ኢንፍራስትራክቸር ናይ አይቲ ጌርካ ናይ ሳይበር ሴኪሪቲ ጌርካ ብሮድባንድ ጌርካ ገሎ ጌርካ ዋላ ሕጂ ካብ ዝሓድሽ ዘሎ ኣርቲፊሻል ኢንተሊጀንስ ጌርካ ዲጂታይዝ ክኸውን ዝግብኦ ብሕልፊ ኣብዚ ኣብ ዓለም ባንኪን ስለ ዝኾነ ኣብ ዲጂታል ባንኪን ዘሎ ዕርዩ ድሕሪት ተሪፉ ዘሎ ከምኡ እንዳበልካ ቅፅል ስለ ዘይኮነ ድላይካ ክትገብር ተደሊካ ድላይካ ክተመሓላለፍ ተደሊካ ድላይካ ዋላ ቀልጢፍና ንኺዶ ትብል ተኾንካ እታ ቁጠባኻ ክረስን ክስታይ ተኮይኑ ናይ ብሓቂ ናይ ባንኪን ሲስተምካ ክምዕብል ኣለዎ ማለት እዩ ነዚ ክብፃሕ እንተደኣ ኮይኑ ኩሉ ዜሮ ዜሮ ኣብቲ ናይ ርግኣትን ሰኪሪትን ቅድም ስለ ዝኸውን ንሱ ነዚ ዘሎ ወለዶ ነዚ ድመርሕ ዘሎ ወለዶ እንተደኣ ናቱ ግደ ሂብናዮ ናይዚ ድመፅእ ዘሎ ወለዶ ተራኻ እዚ እቲ ድመፅእ ወለዶ ግን ከምዚ ካብ ሎምን እኒው ከምዚ ክእወጅ ኢሉ ኣዋጅ ከይተፀበየ ባዕሉ ተወዳዲቡ ባዕሉ ኣካል ናይ ትፈታሕ ኮይኑ ባዕሉ ሶሉሽን ሒዙ ክመፅእ ተኽኢሉ ናይ ብሓቂ ኣብ ፍታሕ ክንኣቲና ማለት ሕጂ በዛን ኣነ ድኸድክዋ ክዕቁና ከለካ ዋላ በታ ናይ ኢንተርናሽናል ኮንፈረንስ ፎር ኤሪትሪያን ስታዲስ ተገበረት እውን እንተደኣ እውን ዓቂናዮ ሓደ ከምዚ እዚ ንብሎ ዘለና ዓይነት መንፈስ ዘለዎ እዩ ነይሩ ካልኣይ እንታይ የርእየካ ብዝሒ ሰብ ተኣከበ 550 ገለ መስለን ተሳተፍቲ ነይሮም ክሪኦ ከለኹ ኣነ ከም ብደገ ድመፀ ተዓዛባይ ገለ ዋው እዚ ንእሽተይ ጭልፋ እዩ ካብቲ ባሕሪ ግን ዓቕምታት ኣሎ ክእለታት ኣሎ ንሓዋር እውን ተዳለወ ሓይሊ ከም ዘሎ ርዱይ ማለት እዩ ዓቕምታት ናብ ውሽጢ ሃገርን ዘሎ ገለ ግን ናይ ብዙሓት ኣብ ደገ ዘለው ሰብ ፀጋታት ብገንዘብ ይኹን ሰብ ሓንጎል ትምህርትን ክእለትን ተመክሮን ዘለዎም ግን ኣዋህድ ኣቢልካ ንቅድሚት ዘምፅእ ዓብይ ከምዚ ዓብይ ማርሻል ፕላን ንበሎ ዋላ ናሽናል ዴቨሎፕመንት ፕላን ንበሎ የድሊ ኣሎ ንመሰረቱ እዚ ናይ ራብዓይ ግንባር ገለ ዝብል ተበግሶ ሕጂ ድሓር ኣብቲ ኣንፈቱ ዳ ናብ ካልእ ክኸይድ ስታጌሮመና እምበር ኣንፈቱ ሲ ናብዚ ናይ ምክልኻል ከይዱ ምክንያቱ ግድነት እዩ እምበር እቲ ቀዳማይ ካልኣይ ሳልሳይ ዝበሃል ግንባር ናይ ኢኮኖሚክ ዞን ሲ ራብዓይ ከዓ ኣብ ዳያስፖራ ተባሂሉ እዩ ተበጊሱ ሕጂ ናብኡ እንተተኣ መሊስና ህግደፍ ከም ውደባ ክፃወቶ ድኽእል ዓብ ተራ ኣለዎ ግን ከም ዝብለኩም ዘለኹ ካልእ ሰብ እውን መወሳቶም ዘይገበርዎ ኢሉ ክፅበ እውን የብሉን ዓብይ ፕሮባብሊቲ ኣለና ማለት እዩ ሕጂ የስ ምሸቱ ክጥቕልላ ተኮይነ እቲ ፍጥነት ዕር ይውስኽ ኣለዎ
قدم حجي نشتي فيديو غير نيرا صارت تامني لافتي كافر سنتاي غير الله نيرا مسلك غوبي انديو اب سلايس اب رولر تقريبا نت اب سكيت بورد مالته نت سكيت بورد روكيت شيب غير له we want our غوبي اب سقيلكا AI تكنولوجي قالن غيركا فورسالكا نتا روكيت متكواسيا مالتي ግን ኣብቲ ተነፂፉ ዘሎ ኢንፍራስትራክቸር ናይ ብሓቂ ክንገብሮ ንኽእል ኢና ማለት እዩ ግን ንምሸታ ግን እዚ ወቃስን ተወቃስን ኮንካ ብሕልፊ ኣብ ወፃእ ዘለና ኣብ ካልእ ሃገራት ናይ ካልእ ሃገራት ዜጋታት ኮይንና ንነብር ዘለና ሰባት ኢና ኖ ሕጂ ኣብታ ዓዲ ኮይና ንኣብነት ኣብ ኤርትራ ንነብር ኮይንና ከምዝና ዓይነት ነርሱ ኣልዕላ ኣለና ከምኡውን ኢልካ ነቶም መራሕቲ ነቶም ገለ ክትውከሶምን እኮ የፀብቐልካ እዩ እዛ ሓደ ወገን ግን እቲ ኮንቴክስት ኣብ ደገ ዘሎ ስለ ዘለና ያ እንተጌርኩሞ ንሕና እውን ሓገዝትኹም ኢና ኣጅኹም ተዳሊና ኣለና ገለ ምባል ጥራሕ ይደልን ነንሰዓት ዝኽእል እሞ ኣነ ሓቢል እየ ፅቡቅ እዩ ብጣዕሚ ፅቡቅ ዳኒ ኣገይን እቲ ዘረባ ሓደ ግዜ እንታይ ይሰምዕ ኣነ እውን እንታይ ኣሎ እቲ ኣቲቱድ ኣብ ኤርትራ ዝርዮ and I think قربت لي كمان يتحساسبني كما عينت قرطوي لك ويتبلت مسمس بالفتم ستبكلت من مولا كما عينت مع رأفال وزملت كوشاف نبجاف خفضم زيت تنتفلت قارصو ششاكي بانديراي مامي تايت بغتي بناتي تيان بعقلي على كحناي لناخي كم مهارالو تايتي بانديراي تتمتمني أصحيتا ورخي دفني تاقشكو نشع عند قالي نعبخي يبلني ولي مسمس بالفتم ستبكلت من مولا كما عينت مع رأفال وزملت كوشاف نبجاف خفضم زيت تنتفلت بانديراي عتين ديخي يترقالو ملاخي كنقويولينا دكخي نقارصو ششاكي مامي تاي بانديراي مترتي فناتكين بعقلي على كحناي لناخي كم مهارالو تايتي